ፕሬዝዳንት አሜሪካ ዶናልድ ትራምፕ ቁም ነገር ዘለዎ ዘተ ይካየድ ስለዘሎ ብምባል እንድሌት ሃገራት ወሽመጥ መሰረት ገይሩ ንሶለስተ ወጤን ዝነበረ ወታደራዊ መጥቃዕቲ ከም ዘደናጎዩ ገሊጹ ኣብቲ ኣብቱር ሶሻል ዘውፅኦ ጽሑፍ መራሕቲ ቀጠር ስዑድ ዓረብን ሕቡራት ኢማራት ዓረብን ነስጉም ትወስድ ከም ዝሓተትዎ ሓቢሩ ትራምፕ ንኣሜሪካ ኣዝዩ ተቐባልነት ዘለዎ ስምምዕ ክግበር ከም ዝተነገሮ ብምጥቃስ ኢራንን ኩለሳዋ ጿራይ ክህልዋን ኢሉ ይኹን እምበር ቅቡል ኣብ ዝኾነ ስምምዕ እንተዘይተበፂሑ ኣሜሪካ ብቕፅበት መጠነ ሰፊሕን ከቢድን መጥቃዕቲ ክጅምር ድልውቱ ምዃና ኣጠንቂቑ በቲ ካልእ ወገን ሓደ ላዕለዋይ ወታደራዊ ኣዛዚ ኢራን ንኣሜሪካ ዳግማይ ስትራቴጂያዊ ስሕተታትን ጉጉይ ገምጋማትን ከይትገብር ብምባል ኣጠንቂቑሉ እዚ ናይ ትራምፕ ናይ መወዳእታ ኣዋጅ ዝመጽእ ዘሎ ኣብ ውሽጢ ሃገር ዘለዎ ተቐባልነት ህዝቢ እናጎደለ ኣብ ዝኸደሉን ድሌት ውግእ ኣሜሪካውያን እናማህመነ ኣብ ዝመጻሉን እዋን እዩ ብመሰረት ሶኒ ዝወፀ ናይ ኒውዮርክ ታይምስ ድምፂ ህዝቢ 64 ሚእታዊ ዝኾኑ መረፅቲ ምስ ኢራን ናብ ውግእ ምእታው ጌጋ ውሳነ ምዃኑ ይኣምኑ እቲ መጽናዕቲ ከም ዘርእዮ 67 ሚእታዊ ጥራይ ኣብ ስጉምትታት ትራምፕ ዕጉባት ዘለዉ ሓይልታት እስራኤልን ኣሜሪካን ካብ 28 ለካቲት ጀሚሮም ኣብ ልዕሊ ኢራን ብርቱዕ መጥቃዕቲ ኣየር ዝፈጸሙ ክኾኑ ከለዉ ቴህራን ድማ ብወገናት ድሮናትን ሚሳኤላትን ናብ እስራኤልን ናብቶም ሃገራት ወሽመጥ ዘለዉ ናይ ኣሜሪካ ዒላማታትን ብምትኳስ ገጢማ ኣብዚ ጉዳይ ዝዓብዪ ረቑሕ ዝኾነ ሃገራት ወሽመጥ ዓረብ ድሕሪ ዝኾነ ናይ ኣሜሪካ መጥቃዕቲ ኢራን ከመይላ ግብረ መልሲ ክትህብ ከም ትኽእል ዘለዎም ስጋት እዩ ኢራን ሩኢ ብዝሕ ዘለዎም ድሮናትን ሚሳኤላትን ከም ዘለዋ ዝፍለጥ ኮይኑ ነቶም ጎረባብቲ ሃገራት መዕርፎ ነፈርቶም ናይ ነዳዲ መጻረዪ ትካላትን ከምኡ ናብ ዝመጽእ ዘሎ ወቕቲ ኣገደስትን ዝበሃሉ ትካላት መጻረዪ ማይ ክትወቅዕ ትኽእል እያ ትራምፕ ጸኒሑ ንጋዜጠኛታት ኣብ ዝሃቦ መግለፂ እዚ ኣዝዩ ኣወንታዊ ምዕባለ እዩ ግና ኸ ናብ ሓደ ደረጃ ክበጽሕ ድዮ ይበጽሕን ክንሪኦ ኢና ኢሉ ኣስዒቡ እውን ምስ ኢራን ስምምዕ ናይ ምግባር ጽቡቕ ዕድል ዘሎ ይመስል ድሕሪ ምባል ነዚ ብዘይ ደብዳብ ክንዕውቶ እንተኽኢልና ኣዝዩ ሕጉስ ምኾንክ ኢሉ ብሰንኪ እቲ ኩናት ኢራን ነቲ ዓለም ለኻዊ 20 ሚእታዊት ነዳድን ጋዝን ዝሓልፈሉ እስትራቴጂያዊ መስመር ማይ መጻወ ሆርሙዝ ብምቁጽጻር ዓጽያቶ ትርከብ እዚ ስጉምቲ ድማ ዋጋ ነዳዲ ዓለም ክንህር ገይርዎ ኣሎ ኣሜሪካ ብወገናን ዘቕረበቶ ጠለባት ኢራን ምእንቲ ክትቅበል ኣብ ልዕሊ ወደባት ኢራን እገዳ ትገብር ኣላ ኣብዚ ሓለፈ 24 ሰዓታት ብሰፊሕ ጽዕነት ኣጽዋርን ተተኮስትን ኣሜሪካ ብወታደራዊ ማዓስከራት ኣሜሪካ ቢሉ ናብ እስራኤል ከም ዝተላኸ ትማል 18 ጉንበት ቻነል 13 እስራኤል ሓቢሩ ብዓሰርተታት ዝቑጸራ ናይ ጽዕነት ነፈርቲን ሰፊሕ ስርሒት መጓዓዝያ ተጠቒመን ብመሰረት ማዕከናት ዜና ሃገር ናይ ጽዕነት ነፈርቲ እስራኤል ኣብ ጀርመን ኣብ ዝርከብ ወታደራዊ ማዓስከራት ኣሜሪካ ብምዕላብ ብኡንብኡ ድማ ወታደራዊ ናውትን ተተኮስትን ሒዘን ናብ እስራኤል ተመሊሰን ኣለዋ እዚ ህጹጽ ቀረባ ኣጽዋር ሓይልታት ምክልኻል እስራኤል ኣንጻር ኢራን ዝካየድ ወታደራዊ ስርሒታት ዳግማይ ክጅመር ኣብ ልዕሊ ምድላው ኣብ ዝርከብሉ ዘሎ እዋን እዩ ቻነል 13 ምንጭታት ጸጥታ ብምጥቃስ እስራኤል ኣድላይ ወታደራዊ ምድላዋት ንምፍጻም ፍሉይ ናይ ግዜ ሰሌዳ ከም ዘቐመጠት ሓቢራ እቲ ቻነል ብተወሳኺ ሰበስልጣን ተልኣቢብ ፕሬዝደንት ኣሜሪካ ዶናልድ ትራምፕ ኣብ ቀረባ እዋን ሓድሽ ወታደራዊ ስጉምቲ ኣንጻር ኢራን ቀጠልያ መብራህቲ ክህብ ምዃኑ ርግጸኛታት ምዃኖም ጸብጺቡ እዚ ከምዚ ኢሉ እንከሎ ዋሽንግተን ኣንጻር ኢራን ኩናት ክትጅምር ትሓስብ ከም ዘላ ዝሕብር ምልክታት እናዓበየ ይመጽእ ኣሎ ፕሬዝደንት ዶናልድ ትራምፕ ትማሊን ቴህራን ተሪር መጠንቀቕታ ብምሃብ ኣብ ትዊተር ገጹ እንተዝቃላጠፍ ይሓይሽ እንተዘይኮይኑ ብዙሕ ኣይክተርፎምን እዩ ክብል ጽሒፉሎ ሚስጥራዊ ወታደራዊ መደበር እስራኤል ኣብ ኢራቅ ከም ዝተረኸበ ተሓቢሩ ኒውዮርክ ታይምስ ሎሚ ኣብ ዘውፅኦ ጸብጻብ ካልኣይ ሚስጥራዊ ወታደራዊ መደበር እስራኤል ኣብ ውሽጢ ምዕራባዊ በረኻ ኢራቅ ከም ዝተረኸበ ሓቢሩ ቅድሚ ሰሙን ኣቢሉ ዎል ስትሪት ጆርናል ኣብ ምዕራባዊ በረኻ ኢራን ሓደ ሚስጥራዊ ወታደራዊ መደበር እስራኤል ከም ተረኸበ ጸብጺቡ ነይሩ እቲ መደበር ዋላ መንግስቲ ኢራቅ ዘይፈልጦ ከም ዝነበረን ሓደ ጓሳ ነፈርቲ ክበራን ፍሉያት ሓይልታት ኣብቲ ቦታ ክንቀሳቐሱ ምስ ረኣየ ንመንግስቲ ኢራቅ ከም ዝሓበረ እቲ ጸብጻብ የርድእ ገለ ናብቲ ቦታ ተላእኹ ሓይልታት ኢራቅ ኣደዳ መጥቃዕቲ ነፈርቲ እስራኤል ከም ዝኾኑን ሓደ ከም ዝሞተን እቲ ጸብጻብ ወሲኹ ይሕብር ሰበስልጣን ኢራቅ ንዘ ኒውዮርክ ታይምስ ኣብ ዝሃቦ ሓበሬታ ምዕራባዊ በረኻ ኢራቅ ካልእ ዘይተገለጸ ስቱር መደበር ከም ዘሎ ሓቢሮም ብመሰረት ዝወፁ ዘሎ ሚስጥራውያን ሓበሬታታት እቲ ሚስጥራዊ መደበር ኣብ መወዳእታ 2024 ኣብ ጥቓ ኑካይብ ዝበሃል ምድረ በዳ እዩ ተሃኒጹ እዚ ከም ሎጂስቲካዊ ማእከል ዝተነደፈ መደበር ኣህዱታት ፍሉያት ሓይልታትን ጉጅለታት ህይወት ኣድሕንን ዝሓዘ እዩ ቀንዲ ዕላምኡ ንሓይሊ ኣየር እስራኤል ናይ በረራ ግዜ ንምንካይ ኮይኑ ነቲ ኣብ ሰነ 2025 ኣብ ልዕሊ ኢራን ዝተፈጸመ መጥቃዕቲ ነፈርቲ ኣብ ምድጋፍ መሪሕ ተራ ተጫዊቱ ብተወሳኺ ዝኾነ ኣብራሪ ምናልባሽ ነፋሪት ምስትህረም ቅልጡፍ ረድኤት ንኽረክብ ካብቲ ቦታ ዝብገሳ ነፈርቲ ዘካተተ እዩ እቲ ጸብጻብ መንግስቲ ኣሜሪካ ብዛዕባ ትሕቡእ ወታደራዊ መደበር እስራኤል ኣፍልጦ ከም ዘለዎ ይገልጽ
እዚ ከምዚሉን ከሎ እቲ ኣዝዩ ሓደገኛ ነዊሕ ርሕቀት ሃይፐርሶኒክ ሚሳኤል ኢራን በኣሜሪካ ዓንዩ ሓይልታት ኣሜሪካ ነቲ ዝማዕበለ ሃይፐርሶኒክ ሚሳኤል ኢራን ብነዊሕ ርሕቀት ዝዓግት መሳርሒ ተጠቂሞም ኣጥፊኦምዎም። እዚ ድማ ኣብቲ መንጎ ቴህራን ዋሽንግተን ዝካየድ ዘሎ ግጭት ድራማዊ ምዕባለ ከም ዘርኣየ ከምኡውን ኣስጋ መጠንቅቕታ እዩ። እዚ የተለመደ መጥቃዕቲ ኣብ ልዕሊ ኣህጉራዊ ክልል ኣየር ዝተጋህደ ኮይኑ ዓለም ለኻዊ ቃልዎ ብምስሓብን ብዛዕባ መጻኢ ውግእ ሚሳኤላትን ስትራቴጂካዊ ሚዛንን ኣብ ማእከላይ ምብራቅ ሓድሽ ሕቶታት ኣለዓዒሉሎ። እዚ ከምዚሉን ከሎ ዩክሬን ኣብ ልዕሊ ሓደ ቁልፊ ማዓስከር ኣየር ሩስያ ሓያል መጥቃዕቲ ብምፍጻማ ኣብ መላእቲ ዞባ ሰፊሕ ፍንጀራን ህጹጽ ወታደራዊ ምላሽን ከም ዘበገሰት ይግለጽ። ኣብዚ ጽዑቕ ናይ ውግእ ስእሊ ድሕርቲ መጥቃዕቲ ድራማዊ ምዕባልታት እናተጋህደ ምስ ከደ ረጒድ ትክን ህውከትን ብቕልጡፍ ተዘርጊሕሎም። ላዕለዋይ ጀነራል ኢራን ብናይ ብሕቲ ነፋሪቶም ሊጡ። እቲ ላዕለዋይ ኢራናዊ ጀነራል ተንተንቲ ስልያ መንነቱ ብምርግጋጽ ካብ ሰሜናዊ ምብራቕ ኢራን ካብ ዝርከብ ሚስጥራዊ ወታደራዊ መዕርፎ ነፈርቲ ክብገስን ከለዎ ተኸታቲሉ ድሕሪ ቁሩብ ሰዓታት ካብ ሓይልታት ኣሜሪካን መሻርክቱን ዝለዓለ ወታደራዊ ጸቕጢ ኣስዒቡሎ። ኣብ ዘተሓሳስብ ምዕባለ ኢራን እቲ ዝሓለፈ ወርሒ ተኽስዶ ምባል ተጠቒማ ዳግማይ ተጻብኦታት ክመጽእ ትጽቢት ብምግባር ንባለስቲክ ሚሳኤል ዝውንጭፋ ነፈርቲ ብስትራቴጂካዊ ኣገባብ ዳግማይ ንምቕማጥን ቦምባ ዝተደብደበ ቦታታት ንምድልዳልን ከም ዝተጠቐመት ጸብጻባት ይሕብሩ። ሓደ ወታደራዊ በዓል ስልጣን ኣሜሪካ መጥቃዕቲ ኣሜሪካ ንፖርታላት ቦታታት ሚሳኤል ዕላማ ዝገበረ ክኸውን እንከሎ እተን ወንጨፍቲ ንባዕለን ኣብ ትሕቲ መሬት ኣብ ዝርከቡ በዓትታት ጽቡቕ ምክልኻል ከም ዝረኸባ ኣመልኪቱ። ብተወሳኺ ኢራን ንኣገባብ በረራታት ኣሜሪካ ዝተንተነት ትመስል። እዚ ድማ ብሓገዝ ሩስያ ክኸውን ይኽእል እዩ። እዚ ማለት ንኤፍ-15 ክትወድቕን ኣብ ልዕሊ ኤፍ-65 መጥቃዕቲ ክፍጸምን ይኽእል። እዚ ገምጋም እዚ ሜላታት ኣሜሪካ ካብ መጠን ላዕሊ ክትግምቶ ዝከኣል ኮይኑ ክኸውን ከም ዝኽእል ይሕበር። ኣብ ውሽጢ 5 ሰሙናት ዝተፈጸመ ቦምባታት ሓያሎ መራሕቲ ኢራን እኳ እንተኸሰሩ ኢራን ግን በቲ ተኽስዶ ምባል ተጠቒማ ንመጻኢ ከጋጥም ንዝኽእል ኩናት ክትዳሎን ክትለማመድን ከም እንደገና ዝያዳ ተጸዋርነት ዘለዋ ኮይና ተቐልቂላ ኣላ። እዚ ከምዚሉን ከሎ መጥቃዕቲ ኣሜሪካ ኣብ ጥቓ ገማግም ባሕሪ ሆርሙዝ ኢራን ከም ዝተፈጸመ ተገሊጹ። ኣሜሪካ ኣብ ከባቢ ገማግም ባሕሪ ኢራን ሆርሙዝ ዒላማታት ከም ዝሃረመት ይንገር። ፍርስራስ ሰብኣሎ ነፈርቲ ኣብ ጥቓ ምስ ኒኩሌር ዝተኣሳሰር ቦታ ኣብ ኢማራት ዓረብ ባርዕ ሓዊ ድሕሪ ምጅማሩ ድሕሪ ሂደት መዓልታት እዩ። ብመሰረት ቀዳሞት ጸብጻባት ኣብ ሓያሎ ከባብታት ገማግም ባሕሪ ዝተሰምዑ ዓው ዝበለ ፍንጀራታት ስዒቡ ስርዓታት ምክልኻል ኣየር ኢራን ከም ዝተንቀሳቐሱ ተገሊጹ። ይኹን እምበር ምስ መንግስቲ ኢራን ዝምድና ዘለዎን ማዕከናት ዜና ክስካብ ሕጂ ነቲ ፍጻመ ብዝምልከት ውስን መረጋገጽ ወይ ዝርዝር ሓበሬታ ያቕረባን። እዚ ምዕባልታት ኣብ መላእ ወሽመጥ ዓረብ ዞባ ወጠር እናወሰኸን ወታደራዊ ንቕሓት እናወሰኸን ኣብ ዝረኣየሉ ዘሎ እዋን ዝረአ ዘሎ ኮይኑ ሰመዝ ክስካብ ሕጂ ንዓቕን ወይ ጽልዋ ናይቲ መጥቃዕትታት ብወጊዕ ከረጋግጹ ኣይከኣሉን። ኣብ ሰሜን ኮርያ ዜጋታት ኩሉ ግዜ ሕጉሳት ክኾኑ ትጽቢት ይግበር። ሓንሳብ ኪም ጆንግ ኡን ካልኦት ሰበስልጣንና ህዝባዊ ቦታታት ብምኻድ ህዝቢ ሕጉስ ምዃኑ የረጋግጹ። ሕጉስ ምዃን ግዴታ እዩ። ላዕለዋይ መራሒ ኪም ጆንግ ኡንን ካልኦት ሰበስልጣንን ብውልቆም ኣብ ህዝባውን መዘናግዕን ቦታታት ዑደት ብምግባር ዜጋታት ፈቲሾም ደረጃ ዕግበት ዝዕግብ ኮይኑ ከም ዝረአ ኣረጋጊጾም እዮም። እዚ ከምዚሉን ከሎ ብኣማይ ዝቁጸሩ ተወለድቲ ክልል ዓፋር ዶብ ሒሶም ብመኻይን ተጻዒኖም ምስ ዕጥቆምን ኣጽዋራቶምን ኤርትራ ኣትዮም ይርከቡሎም። እዞም ዕጡቃት ምስቶም ኣብ ዝሓለፈ መዓልትታት 400 ዶብ ሰጊሮም ዝኣተው ተደሚሮም ቁጽሮም ናብ ሸሓት ተጸጋጊዑ ይርከባሉ። እዚ ከዓ ሓደ ካብቲ ስርዓት ብልጽግና ክገትኦም ደው ከብሎ ዘይከኣለ ዓበይቲ ብድሆታት ኮይኑዎ ዝርከብ ዘሎ ጉዳይ እዩ። ንስርዓት ብልጽግና ሙሉእ ንሙሉእ ካብ ስልጣን ንምእላይ ተወለድቲ ክልል ዓፋርና ኢትዮጵያ ኣብ ውሽጢ መሬት ኤርትራ ዝተፈላለዩ ወታደራዊ ምንቅስቓሳትን ምድለዋትን እናካየዱ ይርከቡለው። እዞም ኣትዮም ዝርከቡ ዘለዉ ወታደራት ንዓቕሚ ናይዞም ዕጡቃት ከም ዛዕብን ከም ዘብርኾን ንምርድኡ ዘሽግር ኣይኮነን። ስርዓት ብልጽግናን መራኸቢታቱን ኣብ ዝሓለፈ ቅንያት ኣብ መንጎ ኤርትራን ኢትዮጵያን ቀጥታዊ ርክባት ክካየዱ ይኽእል እናተባህለ ዝተፈላለዩ ፕሮፓጋንዳ ክነዝሑ ቀኒዮም እዮም። ዘየሓፍር ስርዓት ብልጽግና ካብ ዝተፈላለዩ ክፋላት ሕብረተሰብ ናይቲ ሃገር ዝተዋፅኡ ንሽምግልና ናብ ከተማ ኣስመራ ክልእኽ ኣብ ዝፈተነሉ እዋን ገና ከይተበገሱን ድሕሪት ተመለሱ ተባሂሎም ኣብ ኣዲስ ኣበባ ከም ዝተረፉ ምስ ስርዓት ብልጽግና ቀርበት ዘለዎም ወገናትን ምንጭታትን ሎሚ ንጉህ ሓበሬታ እናዘርግሑ ይርከቡ ኣለው። እዞም ሽማግለታት ናብ ኤርትራ ብምቕናዕ ምስ ክቡር ፕሬዚደንት ኢሳያስ ኣፈወርቅን ካልኦት ሰበስልጣን መንግስቲ ኤርትራን ርክባት ብምክያድ ነቲ ኣብ መንጎ ክልቲአን ሃገራት ተፈጢሩ ዝርከብ ዘሎ ምስሕሓ ብሰንኪ ስርዓት ብልጽግና ንምፍትሕ እዮም ናብ ከተማ ኣስመራ ከቕንዑ ሓሲቦም። መንግስቲ ኤርትራ ግን ነዞም ሽማግለታትን ልኡኻት ናይ ኣብይ ኣሕመድን ናብ ኣስመራ ገጽኩም ኣይትቀልቀሉ ብዘለኹም ወጥፉን ክብል መልእኽታት ከም ዝሕለፈ ኣብዚ ምንጭታት ተጠቒሱ ይርከብ ኣሎ። ስለዚ ብልጽግና ሽምግልና እናበለን ዝሓለፈ 2 ሰሙናት ዝገበሮ ፕሮፓጋንዳ ኣኽቲሙን ተቐቢሩን ይርከብ ኣሎ። ካብ መደረ ፕሬዚደንት ኢሳያስ ኣፈወርቂ ዝተወሰደ ሓሳብ ነፍሲ ወከፍ ቃል ብዕምቆት እንተተረዲናዮ እምነትን መንግስትን ህዝብን ኤርትራ መትከላት ክብርታት ህዝባዊ ግንባር ህዝቢ ኤርትራ ዝፍንፍኖምን ዝኹንኖምን ነውርታት ብንጹር ገልጽዎም ኣሎ። ሓጺር ንጹርን መግለጺ ህዝቢ ኤርትራ እዩ።
ንውሕዳት ካብ ቀንዲ ናይ ጽንዓት ቅያ ኽብርታት ንምዝኽኻር ብሓይልን ታዲዳትን ኣይርዕድን ኣይንበርካኽን ንሸጠፍን ዓሎቕን ኣይርዕምን ንወሽለኽለኽን ቆርመጽመጽን ክብረተይን ክብርታተይን ኣይሸይጥን ፀበበ ኣይጭና ከንቲባ ከተማ ዓሰብ ዝነበረ ፕሬዝደንት ኢሳያስ ዓሰብና ኢትዮጵያ ኣይተተንክፍዋ ኢሉ ከም ዝነበረ ገሊጹ መንግስታዊ ቴሌቪዥን ኢቢሲ ናይ ኢትዮጵያ ዓሰብና ኢትዮጵያ ከም ዝኾነ ዝገልጽ ተኸታታሊ ጸብጻብ ተውጽእ ዘላ ኮይና ሕጂ ድማ ከንቲባ ከተማ ዓሰብ ዝነበረ ኣቶ ዳንኤል ሊበን ብዛዕባ ዓሰብና ኢትዮጵያ ከም ዝነበረትን ከም ዝኾነትን ዝገልጽ ቃለ መሕተት ዘርጊሕሎ ኣቶ ዳንኤል ኤርትራ ራስ ገዝ ከም ዝነበረትን ዓሰብ እውን ራስ ገዝ ዝነበረት ነብሳ ዝኽኣለት እምበር ኣካል ኤርትራ ይነበረትን ዝበለ ኮይኑ በዚ ኸ ፕሬዝደንት ኢሳያስ ኣፈወርቂ ዓሰብና ኢትዮጵያ ኣይተተንክፍዋ ይብል ከም ዝነበረ ገሊጹ ውድድር ቅድድም ኣፍራስ ኣብ ዞባ ጋሽ ባርካ ተኻይዱ ውድድር ኣፍራስ ብምኽንያት መበል 35 መዓልቲ ናጽነት ኣብ ከተማ ባረንቱ ዞባ ጋሽ ባርካ ተኻይዱ ውድድር ኣፍራስ ዘይነጻጸል ኣካል ባህላዊ መንነት ኤርትራ እዩ ኣብ መንጎ ህዝብን በረኻዊ ከባብን ዘሎ ዓሚቕ ምትእስሳር ዘመልክት ኮይኑ እዚ ስፖርት ከም ጽንዓት ልምድን ዝኣመሰሉ ክብርታት ዘጠቓለለ ታሪካዊ ነባብራን ሕብረተሰባዊ ክፋል ባርካ ዘንጸባርቕ እዩ መንግስቲ ኤርትራ ውድድር ኣፍራስ ኣብ ምድንፋዕን ምቁጽጻርን ልዑል ተራ ኣለዎ ከም ፌደሬሽን ውድድር ኣፍራስ ዝኣመሰላ ትካላት ነቲ ስፖርት ይከታተልኦ ወሰራራሓታት የረጋግጻን ልዕሊ ዓቕሚ ሰብ ኣዋዲደን ይሰርሓን ይከታተላን ብምኽንያት መበል 35 ዓመት ጽምብል ናጽነት ኤርትራ ፕሬዝደንት ሃገር ፈረንሳ ኢማኑኤል ማክሮን ናብ ኤርትራ ናይ እንኳዕ ሓጎሰኩም መልእኽቲ ከም ሰደደ ሚኒስትር ዜና ኤርትራ ዘውፅኦ ጸብጻብ ሓቢሩ ሚኒስትር ዜና ኤርትራ ውፅእዎ ዘሎ ጸብጻብ ቃል ብቃሉ መራሕቲ ዝተፈላለዩ ሃገራትን መንግስታትን ብምኽንያት መበል 35 ዓመት ጽምብል ናጽነት ኤርትራ ናይ እንኳዕ ሓጎሰኩም መልእኽቲ ሰዲዶም ኣብ መልእኽቶም ፕሬዝደንት ጆን ዳርማኒ ማሃማ ፕሬዝደንት ሪፓብሊክ ጋና ፕሬዝደንት ኢማኑኤል ማክሮን ፕሬዝደንት ሃገር ፈረንሳ ከምኡውን ፕሬዝደንት ግብፂ ዓብዱልፋታሕ አልሲሲ ናይ እንኳዕ ሓጎሰኩም መልእኽቲ ብምስዳር ንኤርትራ ሰላምን ብልጽግናን ከም ዝተመነዩ ገሊጹ እዞም መራሕቲ ብተወሳኺ ምስ ኤርትራ ዘለዎም ርክባት ክሕይሉ ሃገራቶም ድልዋት ምህላውን እውን ከም ዝገለጹ ሚኒስትር ዜና ኤርትራ ጽሒፉሎም እቲ ሃገር ግብፂ ኣብዚ እዋን ምስ ኤርትራ ጽቡቕ ርክብ ጀሚራ ዘላ ፕሬዝደንት ዓብዱልፋታሕ አልሲሲ ኣብ ዝሰደዶ መልእኽቲ ኣብ መንጎ ግብፅን ኤርትራን ንዓበየ ዝመጽእ ዘሎ ጽኑዕ ታሪካዊ ዝምድና ብምንኣድ ኣብ ዝተፈላለዩ ጉዳያት ንረብሓ ክልቲኡ ህዝብታት ክልቲኣዊ ምምኽኻርን ምትሕብባርን ናብ ዝለዓለ ደረጃ ከመዕብል እምነት ከም ዘለዎ እዩ ገሊጹ ጀርመናዊት ኪላ መጥባሕቲ ነርቭ ኣብ ኣስመራን ዝርከቡ ብተፈጥሮኣዊ ጉድለት ዝተወልዱ ህጻናት ትሕግዝ ብዛዕባ ስራሕ እዛ ኪላ መጥባሕቲ ዘንቱ ፊልም ረቡዕ 20 ጉንበት ኣብ ከተማ ቦን ክቐርብ እዩ 10 ዓመት ናይ ተወፋይነት ኣገልግሎት ኣብ ኤርትራ ተኸመውለንታዊ ሕክምናዊ ስራሕ ጀመረ ንጥፈታት ሕጂ ናብ ቀጻሊ ሰብኣዊ ተልእኾ ተቐይሩ ይርከብ ፕሮፌሰር ማርቲና መሲንግ ጁንገር ኣብ ሆስፒታል ህጻናት ኣስክሎፒዮስ ሳንክት ኣውግስተን ሓላፊት ክፍል መጥባሕቲ ነርቭ ህጻናት ኮይና ኣብ ዓመት 2 ግዜ ምስ ጋንታ ክኢላታት መደንዘዝ ነርስታትን ናብ ኣስመራ ትመላለስ ዕላማ ናይ ዝጉዕዞ ማነቶም በተፈጥሯዊ ስንክልና ወይ ጉድለት ኣካላት ዝተወልዱ ህጻናት ንምሕካም እዩ እዚ ተልእኾ እዚ ምስቲ ኣብ ኣስመራ ዝርከብ ማእኸል መጥባሕቲ ህጻናት ዝተኣሳሰር ኮይኑ እቲ ማእኸል ብናይ ቀደም ኪላ መጥባሕቲ ልቢ ህጻናት ዶክተር ኢድሪስ ኡርባን ዝተመስረተን ብጀርመናዊ ትካል ረድኤት አርቺሜድ ዝድገፈን እዩ ኣብ ግንባር እግሪ መኻል ሰራዊት ኤርትራ ሲዕርና እዩ ብሰንኪ ጉጊ ቅማር ጻድቃን ሰራዊት ኤርትራ እግሪ መኻል ሰፊሕ ጉድኣት ኣብ ሰራዊትናን ኣጽዋራትና ነስዒቡልና ባህላዊ ጀነራል ዮሃንስ ወይኑ ዛዜ ካብቶም ላዕለዎት ኣዘዝቲ ሰራዊት ኢትዮጵያ ነይሩ ኣብቲ እዋን ሓለቓ ስታፍ ወይ ኢታማዦር ሹም ናይ ምክልኻል ኢትዮጵያ እዩ ነይሩ ኣብ ልዕሊ ኤርትራን ኤርትራውያን ዝኽሓንፅ ጽልኢ እዩ ነይሩዎ ኣብ ካልኣይ ግዜ ወራር ኩናት ሩባ በለሰ እግሪ መኻል ነቲ ቅዲ ኩናት ምስ ናይ ቅድም ላዕለዎት ኣዘዝቲ ሰራዊት ደርጉ ኮይኑ እዩ ሓንፂፅዎ ኣብቲ ኩናት ወራር ሰራዊት ወያነ ገዚፍ እልቂት ኣጋጢምዎ ቅስፈት እዩ ነይሩ ጻድቃነት ኩናት ብዝምልከት ሲዒው ኣብ ዝተገበረ ገምገማዊ ኣኼባ ላዕለዎት ኣዘዝቲ ሰራዊት ወያነ ብንብዓት ተነኽኒኹ ጻድቃን ርእሲ ብርጭቕ ብድሕር ናይ መሃይማን ስልቲ ውግእ ልዕሊ 850,000 መንእስያት ተጋሩ ንኸንተህሊቑ ወልቃይት ሑመራ ከየምለሰ ዕፅዋን ክባን ከይፈንጽሐ ኣብ ኣዲስ ኣበባ ተጓሒፉሎ ኤርትራ ብዞባ ከም ዓንዲ ማእከል ጸጥታን ምርጋን ቀርኒ ኣፍሪካ ይብል ግብጻዊ ሚኒስተር ዓብዪ ጉጅለ መሪሑ ኣብ ኤርትራ ምብጻሕ ከካይድ ዝቐነየ ሚኒስተር ጉዳያት ወጻኢ ግብጺ ዶክተር ባድር ዓብዱልዓጢ ምስ ማዕከናት ዜና ኤርትራ ስፍሕ ዝበለ ቃለ መሕተት ኣካይዱ ዶክተር ባድር ዓብዱልዓጢ ከም ዝበሎ እዚ ሕጂ ዝግበር ዘሎ ምብጻሕ ኣብ መንጎ ህዝብታት ኤርትራን ግብጽን ዘሎ ናይ ሕውነትን ምትሕግጋዝን ዝምድናታት ዘንጸባርቕ ምዃኑ ሓቢሩ ቀንዲ ዕላማ ናይቲ ምብጻሕ እውን ብመሰረት ፕሬዝደንት ኢሳያስ ኣፈወርቅን ፕሬዝደንት ዓብዱልፋታሕ አልሲሲን ዘርቀቕዎ መምርሒታት ቁጠባዊ ንግዳዊ
ታሪካውን ዝምድናታት ክልቲአን ሃገራት ዝያዳ ንምድልዳል ምዃኑ ኣረዲዩ ኤርትራ ከም መሰረታዊ ዓንዲ ምርግጋብ ሽግር ዝበዝሖ ዞባ ቀርኒ አፍሪካ ኢና ንሪኣ ኣብቲ ምስ ፕሬዝደንት ኢሳያስ ኣፈወርቂ ዘካየድዎ ናይ ሰዓትን ፈርቓን ዝወሰደ ርክብ ርእቶታቶም ዝተቀራረበ ምዃኑ ከም ዝተረድኡ ሚኒስተር ባድር ጠቂሱ ንፕሬዝደንት ኢሳያስ ኣፈወርቂ ዘለዎ ናዕዳ ዝገለጸት ሚኒስተር ብዝለዓለ ደረጃ ብልሓት ሚዛንን ምውጋድ ዝምድናታት ኣብ ምምራሕ ዘለዎ ጥበብ ነድንቆ ክብል ድማ ገሊጹ ብዛዕባ ብቅሕ ባሕርን ቀርኒ አፍሪካን ዝምድናታት ምምራሕ ብዝምልከት ኣብ መንጎ ክልቲኦም ፕሬዝደንታት ሓበራዊ ራእይ ኣሎ ነዚ ዝምድናታት እዚ ኣብ ዘተ ተመርኪስና ኢና ነመሓደር ኣብ ምምሕያሽ ደረጃ መነባብሮ ቁጠባውን ቴክኒካውን ምትሕብባር ኣብ ምዕባይ ክንሰርሕ ድማ ኢና ክብል ብተወሰኸት ሚኒስተር ገሊጹ እዚ ከምዚ ኢሉ እንከሎ ሚኒስተር ትራንስፖርት ናይ ግብፂ ኣብ ኤርትራ ኣብ ወርሒ 6 ወደብ ባፅዕ ወግዓዊ ስርሖምን ንጥፈታቶምን ክጅመር ምዃኖም ሓበሬታታት ሂቡ ይርከብ ኣሎ እዚ ኸ ሓደ ካብቲ ምስ ሃገርና ኤርትራን ግብፅን ተተሓሒዙ ድሕሪ ዝተኻየደ ስምምዓት ኣብ ባይታ ጅመር ዓበይቲ ፕሮጀክታት ክኸውን እዩ መንግስቲ ግብፅን መንግስቲ ኤርትራን ኣብ ካይሮ ግብፂ ኣገደስቲ ስምምዓት ከቲሞም ነይሮም በተመሳሳሊ ኣብዚ ሒዝና ንርከብ ዘለና ቅንያት ኣብ ከተማ ኣስመራ ተመሳሳሊ ስምምዕ ተኻይዱ ነይሩ መንግስቲ ግብፂ ነዚ ተኻየደ ስምምዓት ብህፁፅ ኣብ ባይታ ንምጅማር መፋርቅ ወርሒ 6 ወደባዊት ከተማ ባፅዕ ፕሮጀክታቱ ኣሃዲሉ ክፍልም እዩ በተመሳሳሊ ኣብ ወደብ ዓሰብ ጅመር ፕሮጀክታት ከም ዘለውን መንግስቲ ግብፂ ኣብዚ ሓበሬታታት ጠቂሱ ይርከብ ኣሎ ብተወሳኺ ድማ ኣብዚ ሓለፈ 2 መዓልቲ ዝወፀ ሓበሬታ ከም ዘመላኽቶ እቲ ኣብ ግብፂ ዝተኻየደ ዋዕላ ዓበይቲ ትካላት ኣሜሪካን ግብፅን ኤርትራን ብዛዕባ ኣብ ኤርትራ ዝርከብ ነዳዲ ምውፃእ ዘተ ከም ዘካየዳ ዝሕብር ኮይኑ ግብፅን ኤርትራን ሓድሽ ናይ መርከብ መስመር መስሪተን ከም ዘለዋ እውን ይግለጽ ኣሎ ግብፅን ኤርትራን ኣብ ቅሕ ባሕር ዝርከብ ወደባትን ዘረኸብ ሓድሽ ናይ መርከብ መስመር ንምጅማር ተስማዕሚዐን እዚ ድማ ብሙሉእ ቀርኒ አፍሪካ ንዝርከብ ዘባዊ ንግዲ ሎጂስቲክን ቁጠባ ምትሕብባር ንምጥንኻር ዝተወሰደ ኣገዳሲ ስጉምቲ እዩ አንደበታው ዕረፍቲ ክቡር ኣባ ሃይለ ተስፋ ማርያም ዓብዪ ክሳራ እዩ ዝተሰማዓን መሪር ሓዘን እንዳገለጽኩን መቕረብ ከምኡውን ንመላእ ካቶሊካዊት ቤተክርስትያን ኤርትራ ብፍላይ ከዓ ኣብ ሽወደን ዝነብሩ ምእመናን ኣምላኽ ጽንዓት ይሃብኩም